سلامات كبرات تخاتلتي مدبي كما يدخل لكم سلام ديكم كما يالكم كلاتكم عبر حقن عبر قربان اتنبرو كما لكم تخاتلتي مدبي سلام ديكم بزغون لنقنا نوح زبل غزي طفي لكم خاب سوشيال ميديا حبشاوي عوده عمت سلازخونه كاباخاتكم طفي ناوده عمت غزي غلغل خنبل كاباخاتكم كوليلنا مالتيو على عادك زي نفس خام فكار كاصبق سلازخونه بو مسرتي خباخم تخوي لغني بزخونه لنقنه حدش ارستي اب سوشيال ميديا نريو لنا مالتيو انتي نريو زلنا خانتايو بزعبا اول سعيد بزعبا ناي تግራይ ጉዳይ بزعبا ابي اثيوبيا زكايد زلو ጉዳይ بزعبا عالمنا بحفشا ناي ترامب بزح نغرينا نري زلنا دتغايرو نغرات ابايتا نري لنا مالتيو انا كن بزعبا ناي اول سعيد ጉዳይ حزب تقبل ودو يتقبلون مسبرهان زغبرو انترفيو كما يكيدو قال ابو يكونكم كزارب نسو كلت يوم سرح له اغزابير حساب لبوم كسمرولم طراي زبلو مالتي انا يدغفو كم تدرس سلام نزبل سب بين مصيو ايكون زغدسني سلام نزبل سب كاتقاوم يبلين جن حدا عبي استخزارولو مصي زلخلو معانتي بمسرت حاليوت حزب تግራይ ሎም حزب تግራይ ተጸጊዖም ዝነበሩ بفላይ ኣብ ኢትዮጵያ ኸይዶም ምስ አብይ አሕመድ ፊርማ ዝፈጸሙ ናተይ ብዕላማ ጸላእተይ ዞም ሰባት እዚኦም በቃ እቶም ቀዳሞት ጸላእቲ ናተይ ንሶም እዮም በቃ ስለምንታይ ትማሊ ትግራይ ትዕወት ዝብሉ ነይሮም ግልብጥ ኢሎም አይ ወዓላ አይ ሓደረ ምስቶም ስዑራት ኣብ ትግራይ ተሳዒሮም ወጽዮም ዘለው ጌታቸውን ጻድቃንን ወጊኖም አንጻር ህዝብ ትግራይ ክሰርሑ ኣብ ኢትዮጵያ ውዕል ዝፈጸሙ ንኤርትራውና ዋጋ ሓዳጋ ከእትዋ ዝተንቀሳቀሱ አካላት እዮም ጸላእትናተይ ከም ቃልስ ማለት ይርዳአኒው ኣብ ኤርትራ ዘሎ ስርዓት ክቅየር ኣለዎ ክእል ኣለዎ ዘቤታዊ ጉዳይ ኣለና እዚ ኣብ ምልክት ዝሓቱ ይኮነን ኣብ ምልክት ሕቶ ዝኣቱ ኣይኮነን ህዝቢ ኤርትራውን ግድን እዩ ዝደልዮ ነገር ኣብ ኤርትራ ለውጥ ንኽህሉ ባዕሉቲ ኤርትራው ኤርትራ ውሽጥ ዘለውን ዝደልዮ ነገር እዩ እሱ ዘጸግም ነገር ኣይኮነን ምስ ግዜ ዝፍጸም ምስ ዘገምታ ዝፍጸም ዘቤታዊ ሕቶ እዩ ማለት እዩ ኣነ ግን ቀንዲ ኣብ ዝኸነ ተክረሉ ዘለና ኣሕዋት ብፍላይ ሰልጠነ ግርማይ ዝመርሖ ከም በዓል ኪሮስን በየነ ገረዝጌርን ኣብ አዲስ አበባ ዝገበርዎ ውዕል ካብቲ ዝኹንኖ ጥራይ ዘይኮንኩስ ዝቃለሰውን ይኽብል ይኽእል ይቃለሶ ያነ በመትከለ ዝቃለሶ ንዑ ኸይተቃለስኩ ንህዝቢ ኤርትራ ለውጥ ከምጻልካ ዝብል እንተኾይና ሐሳዊ እዩ ማለት እዩ ንምንታይ ንዕኦም ድቃለሶም መሲልኩም ጎረቤት እንዲያ ኢትዮጵያ ከም ዝዶኹም ብዙሕ ምኽኒታት ክመጹ ይኽእሉ እዮም ሻዕቢያስኮም ይገብሩ እንዲዮም ገለገለ ብዙሕ ምኽኒታት ክመጹ ይኽእሉ እዮም ኣነ ግን ኣብ ታሪኽ ድራማ ድጻወት ዕላማ እናምሰለ ብድራማ ንህዝብ ድጻወት ሪያ አይፈልጥኒ በየነገር ዝጌርን ሰልጠገን ግርማይን ኪሮስን ሰዓብትን ምጥራይ ተፈለጥን ክኾኑ ነፍሶም ከግጅፉ ዝገብርዎ ጉዕዞ እምበር ንህዝቢ ኤርትራ ሓራ ከውጽኡ ኢሎም ተቃሊሶም አይፈልጡን እዮም ብዛዕባ ውልቀ ነፍሶም እዮም ዝኸዱ ዘለው ኣብ መወዳእታ ግን እንታይ ዝብል ዘሎ ኣብዚ ዘስሐቕ ዘረባ ሰልጠነ ግርማይ ዘስሐቕኒ ማለት እዩ ዘስሐቕኒ ፌር ዘይኮነ ዘረባ ማለት እዩ ጌታቸው ኮካርተው ናይ ዓለም የዛረብ ዘሎ አይ ተዚ ደጋሊ ባራዓይዶ ኮምታት ሳይሳይ ኮምታት ቢጀነራል የዛረብ ዘሎ አዚዩ ንፉዕ ካንዳሳይ ሓንጻጽን ናይ ኪናት ሙቃብስ ዓለም ዝመስከረሉ ወይ ዓለም ዝዛረበ ካብዚ እጽዋን ግባን ካብዚ ጸበባ ሓመድ ለሂሱ ዝትግራይ ዝነበሮ ሓደ ኻባቶ ጌታቸው ኮካርተው ናይ ዓለም የዛረብ ዘሎ አይ ተዚ ደጋሊ ባራዓይዶ ኮምታት ጌታቸው ሲ ወታደራዊ ሓንጻጽ ይኮነን ጌታቸው እንታይ ዓይነት ጽላለ እዩ ኣነ ነዚኦም ድሰምዖም ሕብረተሰብ ይዝገርመኒ ነዚኦም ደድሕሮኦም ዝኸይድ ሕብረተሰብ ደድሕሮኦም አይዶን ደድሕሮኦም ዝስዕቦም ይገርመኒ ማለት እዩ ጌታቸው ኣብ ትግራይ
ወተሃደራዊ ሓንጻጽ ኮይኑ ኣይፈልጥን እዩ ብታሪኽ ጌታቸው ወተሃደራዊ ሓንጻጽ ኮይኑ ኣይፈልጥን እዩ ብዓለም ደረጃ እዩ ዝገልጾ ዘሎ ንጌታቸው ጌታቸው ክትፈትዎ ትኽእል ኢኻ ከተፍቅሮ ትኽእል ኢኻ ደድሕርጉ ናብ ኣዲስ ኣበባ እውን ክትከይድ ትኽእል ኢኻ ኣብ ኣዲስ ኣበባ ስለ ዘሎ ከም ድላይካ ክትኣቱ ክትወፅእ ትኽእል ኢኻ ሕጂ ካብኡ ሓሊፍካ ግን ጌታቸው እቲ ትብሎ ዘለኻ ሓሶት እዩ ሓሶት ጌታቸው እንታይ ኢልካ ማዕልያ ዘይብሉ መንእሰይ ወዲና ኢልካ ብእኩብ ኣብ ኩናት ንእትዎም ነርና ኢልካ ስሕተት ዝኾነ ኩናት ተኻይዱ ኢልካ ጌታቸው ባዕሉ ብኣፉ ኣነስ ሓደ ግዜ ትግርኛ ግዲ ኣይትሰምዕን ኢኻ ክትዛረብ ጥራይ ኢኻ ትውዕል እምበር ነቲ ዝዝረቡን ትሰምዖን ትከታተሎን ኮይኑ ኣይስማዓንን እዩ ስለዚ ሓደ ናይ ውርደት ቃላት ኢኻ ትዛረብ ዘለኻ ጌታቸው ሲ ንትስኻ ትብሎ ዘለኻስ ባዕሉ ተዛሪብዎ እዩ ስሕተት ፈጺምና ኢሉ እዩ 10,000 ምሁራት ዶካትር ሓካይም ተኣኪብና ነእትዎም ነርና ናብ ኩናት ኢልካ እዩ ባዕሉ ዝበሎ እየ ዝነገረካ ዘለኹ ኣነ ይገርመኒ ምስ ጌታቸው ኣይትወግን ዝብለካ የለን ደድሕሪ ጌታቸው ዋላ ሓዚልካ ክትከይድ ትኽእል ኢኻ ምስ ጻድቃን ኣይትወግን ዝብለካ የለን ካብ ትግራይ ግን ተጋሒጥካ ከም ዝወፅኻ ክትኣምን ኣለካ ኣነ እዚኣ እየ ድሰማምዓላ ካብ ትግራይ ተጋሒጥካ ወፂኻ ዶ ወፂኻ ኣብ ትግራይ ባይታ የብልካ ቦታ የብልካ ዋላ ሻዕብያን ወያነን እንተደይ ተዓሪቆም እየ ዝብለካ ዘለኹ ኢቨን እንተዘይ ተዓሪቆም ከማን ባይታ የብልካ ናብ ትግራይ ባይታ ንኸይህልወካ ክንሰርሕ ኢና ሰራቂ ስለ ዝኾንካ ቀጣፊ ስለ ዝኾንካ ንኸብድኹም ስለ ተሓድሩ ዝመፀ መንግስትኹም ስለ ዝኾነ ዕላማ ስለ ዘይብልኩም መትከል ስለ ዘይብልኩም ትማሊ ምስ ህዝቢ ትግራይ ጠጠው ኢለ ኣለኹ ትብል ነርካ ደኣ ብጆኖሳይድ ንህዝቢ ትግራይ ዝጨፍጨፈ ኢልካ ተኣምነሉ ኣብይ ኣሕመድ ሓንጌርካ ክትከይድ ሲ ሼም እዩ ሼም እዩ እዚ ሲ ክትግበር ዘይግቦ ተግባራት ኢኹም ፈፂምኩም ስለዚ ኣነ ይገርመኒ እዩ ሓደ ግዜ ነዚኦም ትኽተልዎም ሰባት ደድሕሪ እዚኦም ትኸዱ ሰባት እዮም ትገርሙን እምበር ንሳቶም ከምኡ ምባሎም ኣይገርመኒን እዩ ደድሕሪ እዚኦም ትኸዱ ሰባት ግን ተሕዝኑኒ ህይወትኩም ከይትመርሑ ገዛኹም ከይትቕይሩ ኣዲኹም ከይትቕይሩ ኣቦኹም ከይትቕይሩ ኣብ ዓድኹም ዘሎ ፅርግያ ከይትሰርሑ ኣብ ዓድኹም ዘላ ቤተክርስትያን ብፅቡቅ ከይተሃንፁ ኣብ ዓድኹም ሓደ ነገር ከይትገብሩ ንታሪኽ ዝሓልፍ ፅቡቅ ነገር ከይትገብሩ በቃ ኣይትኽበሩ ኢልኩም ኣምላኽ ምዚኦም ግዜኹም ተጥፍኡ ሰባት እንተሊኹም እሲ ብጣዕሚ ካብ ትሕዝኑኒ ኣብ ህይወተይ ንስኹም ኢኹም ምዞም ሰባት እዚኦም ግዜኹም ተጥፍኡ ወርቃዊ ግዜኹም ተጥፍኡ ጌታቸውስ ጀነራል ካብቶም ምኩሓት ጀነራል ይብሎ ካብቶም ምኩሓት ሓንፀፅቲ ናይ ኩናት እዩ ኢሉ ይዛረበኩም ክሳብ ክንደይ ቁስጣ ሓምሊ ዝሓስበኩም እኮ ሓምሊ ኢኻ ሓሚልካ ኣኪብካ ብሓዊ ጠጢቕካ ትበልዖ እምበር ንሰብኮም ጌርካ ይትበልዖን ኢኻ ከም ሓምሊ ጠጢቑ ዝበልዓኩም ዘሎ ቤነ ይኹን ሰልጠነ ይኹን ኪሮስ ይኹን ፃወትልኩም እዮም ዘለዉ ብግዜኹም ይፃወቱ ኣለዉ ብታይምኩም ይፃወቱ ኣለዉ ብዕድመኹም ይፃወቱ ኣለዉ ስለዚ ኣነ ነዚ ዝመስል ጌታቸው ወተሃደራዊ ሓንጻጽ ይነበረን ወተሃደራዊ ክኢላ ይነበረን ጌታቸው ነብሱ ከድሕን ጎቦ ዝኸይድ ነይሩ ኣብ ኮመንት ኻ ትፈልጥዎ ነገር እንተሎ ኣብ ኮመንት ክትጽሕፉለይ ከተካፍሉኒ ይምሕፀነኩም ግን ጌታቸው ከም ወተሃደራዊ ሓንጻጽ ገይሩ ዘቕረበ ስልጠነ ግርማይ ብዓንተቦ ኣይናይ ቁም ነገር ኣለዎ ስልጠነ ብጀካ ንኸብዱ ካልእ ዝሓስብ ኮይኑ እውን ኣይስማዓንን ኣነ ከም ቴድሮስ ሓፈሻዊ ግን እስከ ኮመንት ሃቡ ንስኻትኩም ከዓ ቴንክ ዩ ሰላም ደሓን ዋዕሉ